ሰላም ሰላም ዝኸበርኩም ተኸታተልቲ ልቢ ወለድ ዛንታ ንግስቲ፣ ቅንያትኩም ሰላም ዝዓሰሉ ነይሩ ክኸውን እንዳተተስፈኹ ናብ ናይ ሎሚ ዝቕጽል ክፋል ከብለኩም። ኣንባቢት ሳሊና ሓጎስ። ንግስቲ 50 ክፋል። ሊዛ ሕሹኽ በለታ። ወላ እኮ ስዲ ይኹን፣ ግን ከኣ ንዓኻ ዓቢ ዕድል እዩ። ኣይትሰከፍ፣ ርግጸኛ እየ። ነቲ ኣካየዲ ስራሕ እናጠመተት መለሰትላ። ንመጀመርያ ግዜ እዩ ኣብ ምርኢተይ ዝድንጉ ሰብ ዘጋጥመን ዘሎ። እሞ ኸኣ እዚኣ? ብሕርቃን ንዮነጆ ድሕሪ ምባል ናብቲ ዝነበሮ ቦታ ተመሊሱ ኮፍ በለ። እቲ ዝመደቦ ቃለ መሕተት ምስቶም ዝተረፉ ኣጋይሽ ክጅምሮ እናተዳለወ ተሓጋጋዚኡ ንሓደ ምስ ነብሱ ዝለገበ ጸሊም ባድላን ጸሊም መነጸርን ዝገበረ ሰብ ኣኸቲሉ ናብቲ ክፍሊ ኣተወ። ዋው፣ እንቋዕ ብደሓን መጻኻ ሉክ። ይቕሬታ ግበረለይ፣ ከምቲ ግቡእ ኣብ ደገ ዘይተጸበኹኻ። ከም ትመጽእ ከይፈለጥኩ እንድየ ጸኒሐ። ኣካየዲ ስራሕ ፍሽኽ እናበለ ተሲኡ ንሰላምታ ኢዱ ናብ ሉክ ሰደዶ። ሉክ ግን ንሰላምታ ፈቓደኛ ኣይነበረን። ንዓይ ይቕሬታ ምሕታት ኣየድልየካን እዩ። ንመደብካ ክዕዘቦ ኣይመጸኹን። ካብ ኤሪክ ሮበርት መልእኽቲ ስለ ዘለኒ እየ መጽየ። ልእኽተይ፣ ኮላይድስኮፕ ምስዛ ሬድዮ ዝነበራ ናይ ስፖንሰርሺፕ ውዕል ከም ዘቋረጸቶ ንኽሕብረካ እዩ። ኣካየዲ ስራሕ ብቓላት ሉክ ፈዘዘ። መዓስን ብኸመይን እዩ ንኤሪክ ለኺፍዎ? እቶም ኣጋይሽ ንዝርርቦም ኪንዮዚ ንኸይሰምዕዎ ብምባል ንሉክ ናብ ሓደ ኣብ ጥቕኦም ዝነበሮ ቦታ መርሖ። እንታይ እዩ ኣጋጢሙ ሉክ? መደባትና ጽቡቕ ተቐባልነት እዩ ዝረክብ ዘሎ። ንኤሪክ ዘይሐጉሶ ስራሕ እንታይ ዶ ሰሪሐ? እዛ ኣቐዲምካ ክተዋርዳ ዝጸናሕካ ሞዴል ኣማ ሚለር ምስ ኤሪክ ጉዳይ ስለ ዝነበረ እያ ደንጉያ። ሉክ እንታይ ዓይነት ጉድለት ከም ዝፈጸመ ገለጸሉ። በታ ኣብ ልዕሊኣ ዘርኣኸዮ ኣተሓሕዛ ኣይተሓጎሰን። በዚ ኣጋጣሚ ከምዚ ዕድል ዘይገበርኩም ጌርካ ሕሰቦ። ኣካየዲ ስራሕ ሃንደበት ብሕቑኡ ዛሕሊ ዝኣትዎ ዘሎ ኮይኑ ተሰምዖ። እውይ ኖኖ፣ መዓስ ንመዓስ ደኣ ወረ በጺሕዎ? እንታይ ደኣ ኣለይ ከ ዝገብሮ? ብውሽጡ ምስ ውሽጡ ዓበድበድ በለ። በቲ ካብ ተዓዘብቲ ዝመጾ ዝነበረ ርእይቶታት ብቐሊሉ ዝትንከፍ ሰብኣይ ኮይኑ ኣይስምዖን ነይሩ። ዝንኡ ተጠቂሙ ኣብ ልዕሊ ብዙሓት ሰባት ጸቕጢ ክፈጥር ከሎ መጺዎ ዝፈልጥ ግብረ መልሲ ኣይነበረን። እቶም ጸቕጡ ክጻወርዎ ዘይከኣሉ ይንኣስ ይዕበ ብላዕ ምስ ሃብዎ ጥራሕ እዮም ካብ ጸቕጡ ዝገላገሉ። ሉክ፣ በጃኻ ገለ ግበር፣ ተዛረበ። ብዙሓት ሰባት እዮም ንመደባትና ከም ወልፊ ከስተማቕርዎ ጀሚሮም ዘለዉ። ስለዚ ምእንትኦም መደብና ደው ከነብሎ የብልናን። ሉክ ብውሽጡ ሰሓቕ ስለ ዝመለቖ ጉስሙ ተንቀሳቐሰ። ንመደባትካ ዝትክእ ሬድዮ ከይሰኣን ኣይትሰከፍ። በጃኻ ሉክ፣ ተጋግየ ይቕሬታ ግበሩለይ። ካብዛ ሰዓት እዚኣ ብዝበልኩምኒ ክኸይድ እየ። ኣማ ኣብ ዝደለየቶ ሰዓትን ክንዲ ዝደለየቶን ግዜ መደባት ክንሕዘላ ንኽእል ኢና። ብመታልሕ ኣካየዲ ስራሕ ዝሑል ረሃጽ ኮረር ክብል ጀመረ። እታ መቺእዎ ክበልዓላ ዝኽእል ሞያ እዚኣ ጥራሕ እያ። ስለዚ ምእንቲ ሞይኡ ዝተባህሎ ክገብር ድልው እዩ። ይቕሬታ፣ ሉክ መለሰ። ይቕሬትኡ ካብ ክሳድ ንላዕሊ እዩ። ስለምንታይ ከም ዝደንጎየት ከይሰማዕካ ክትሰጓ ብምውሳንካ ዘሐጉስ ኣይኮነን። እቲ ዝገደደ ኣጸያፊ ጸርፊ ኢኻ ጸሪፍካያ። ዝገበረቶ ዘይብላ ክትጸርፋ ከኣ ጠቕሊሉ እዩ ተቐባልነት ዘይብሉ። ምናልባት ሓንቲ ክመኽረካ ዝኽእል፣ ደዊልካ ሕድገት ንኽትገብረልካ ለምና። ቅድሚ ምኻደይ ከዘኻኽረካ ዝደልዮ፣ ኤሪክ ብዛዕባ እዚ ዝርቡን ዘይዝርቡን ንኸይትዛረብ ኣጠንቂቑካ ኣሎ። ከመይ ገይሩ ንኣማ ከም ዘዋረዳ ምስ ዘከረ፣ ደዊሉ ሕድገት ንኽግበረሉ ኢዱ ንኽህብ ድላይ ኣይነበሮን። እንተኾነ፣ ምእንቲ መደቡን ምስ ኮላይድስኮፕ ዘለዎ ርክብ ንኽጽገነን ክውዕሎ እዩ። ቀልጢፉ ካብ ተሓጋጋዚኡ ናይ ኣማ ቁጽሪ ቴሌፎን ወሲዱ ደወለላ። ሊዛ ነቲ ደወል ተቐቢላ ንኣማ ኣረከበታ። ሚስ ሚለር፣ ኣማ፣ ብዝገበርክዎ ጌጋ ተጣዒሰ። ኣካየዲ ስራሕ ከይፈተወ ንበደሉ ተኣመነ። ክጸርፈኪ ኮነ ከዋርደኪ ኣይነበረንን። መደንጎይኺ ምኽንያት ከይሰማዕክዎ ምውሳነይ ንዓሻ ተግባረይ ልባዊ ይቕሬታ ይሓተሉ። በጃኺ እባ ነቲ መዲብናዮ ዝነበርና መደብ ንኽንቅጸሎ ተመለሲ። ስለቲ ደዊልካ ይቕሬታ ምሕታትካ ከመስግነካ ይደሊ። እንተኾነ ኣብ መደብካ ንኽቐርብ ድላይ የብለይን። እሞ ብዛዕባ ኤሪክን ኮላይድስኮፕን መደበይን ከ እንታይ ደኣ ክገብር እየ? ኣማ እንታይ ኢሉ ከም ዝጸረፋ ዘከረቶ። ንዝና ክትብል ምስ ሰብኡት ከም ትድቅስ እዩ ጸሪፍዋ። ዓቲባ ንሕቶኡ መለሰትሉ። ንኹሎም ዝወሰድኮም ውሳኔታት ባዕለይ ሓላፍነት ዝወስደሎም። ስለዚ ንስኻ ንእትፍጽሞም ጉዳያት ባዕልኻ ሓላፍነት ክትወስደሎም ከለኻ እዩ ፍትሓዊ ኮይኑ ዝስምዓኒ። ወላ እኮ ብኽብረት ትዛረቦ፣ ሕርቃን ኣይነበራን ማለት ግን ኣይኮነን። ሕርቃና ክነፍሰላ እንተኾይኑ፣ ኣድጊ ንዝገበራ ጠይቂ ክትገብሮ እዩ ዘለዋ። ኣምበር ክሳብ ሕጂ ተሓቢኣ እያ ዘላ። ሚስተር ዊቲከር ኣብ ደገ ከም ዘሎ እምበር፣ ኣበየነይቲ ሃገር ከም ዘሎ ኣይፍለጥን እዩ። ዝኾነ ኣብዚ ርእየዮም ኢሉ ዝፈልጥ ኣይተረኸበን። እንተኾነ፣ ኣማ ስለ ዝተሰወሩ፣ ከም ኩሉ ከተጸቅጥ እያ ማለት ኣይኮነን። ኣማ፣ ኩሎም እቶም ውዕላት ኣፍሪሶም ዝነበሩ መጽሔታት ይኹኑ ምርኢት ናይ ፋሽን ሾዋት፣ ውዕሎም ከሕድስዎ ከም ዝደለዩ ኢሜይላት ይሰዱ ኣለዉ። እንታይ ክንብሎም? ሊዛ ንናይ ኣማ ኢሜይል እናፈተሸት ተዛረበት። ከምቲ ግቡእ ክምለሶም ኣለዎ። ንሓጺር እዋን ክዓርፍ ደልየ ከም ዘለኹ ጸሓፍሎም። ናብቲ ኢሜይላት እናጠመተት መለሰትላ። ኣብዚ ግዜ ዝኾነ ዓይነት ስራሕ ክወስድ የብለይን። እቲ ናይ ኤች ወርልድ ናይ መድረኽ ፈተና ኣብ ዝቐረበ መዓልታት ምዃኑ ኤሪክ ነጊሩኒ ኣሎ። ስለዚ ንዕኡ ምድላው ይሕሸኒ። ተወሳኺ፣ ካልኦት ኣብ ምዕራፎም ዘየብጻሕኮም ጉዳያት ኣለዉ። ቀዲምካ ንዕኦም ምጽፋፍ ክሓይሽ እዩ። ሊዛ ናብ ኣዒንቲ ኣማ ጠመተት። ወላ እኮ ኣማ እንታይ እያ ትሓስብ ዘላ ብግልጺ ከተንብቦ ኣይትኽኣል፣ ምስቲ ንነዊሕ ዓመታት ምስኣ ዝሰረሐቶን ጉዳያታ ብቐረባ ትፈልጦን ግን ንሓሳባ ንኽትግምቶ ኣይተጸገመትን። እቲ ኣብ ምዕራፍ ዘይበጽሐ ጉዳይ ናይ ኣምበር ማለትኪ ድዩ? ሊዛ ሓተተትን ቀጸለትን። እዛ ከም ገለ ካብ ገጽ መሬት ዝተሰወረት እያ ትመስል። ክንረኽባ ኢልና እንተተበጊስና፣ ኣብ ዘይትርከበሉ ቦታ ኣይኮነትን ተሰዊራ ዘላ። ኣማ መለሰት። ተሓጋጋዚኣ እኮ በዓል ሓዳር እዩ። ዝኣልየን ስድራ ኣለዎ። ስለዚ ኣርሒቑ ክስወር ኣይክእልን እዩ። ምስ ረኸብናዮ፣ ሓንቲ ዓባይ ካምፓኒ ምስ ኣምበር ውዕል ክትፍርም ትደሊ ከም ዘላ ገይሩ ከም ዘእምና ክንገብሮ ንኽእል ኢና። እታ ዓባይ ካምፓኒ ንስኺ ዲኺ ትኾኒ ዘለኺ? ሊዛ ሓተተታ። ደጊም ከም ቀደማ ኣብ ዝደለየቶን ዝጠዓማን ዕንቅፋት እናፈጠረትለይ ንኽትጓዓዝ ኣየፍቅደላን እየ። ወላ እኮ ስምዒታን ድምጻን ርጉኣት ይንበሩ፣ ውሽጣዊ ቁጥዓኣ ግን ካብ ኣዒንቲ ሊዛ ከምልጡ ኣይከኣሉን። እታ ንኣማ ዘጸለመት ሰብ ካልእ ሰብ እንተትኸውን ነይራ፣ ምናልባት ሕነኣ ንኽትመልስ ኣይምሓንሐነትን ነይራ ትኸውን። እኳ ደኣ ተመሊሳ ምደንገጸትላ። ኣብ ብቐጥታ ዝመሓላለፍ መደብ እያ ጥንሲ ከይድዋን ተዋሪዳን። ኣምበር ግን ካልእ ዓይነት ሰብ እያ። ኣብ ቅድሚ ሰባት መደንገጽ ኮይና ንኽትረኣ እያ ትዋሳእ። ሓቀኛ መንነታ ግና ካልእ እዩ። ሕልናኣ ሸይጣ ንዓኣ ዘርብሕ መገዲ ጥራሕ ይኹን እምበር፣ ሰናይ ይኹን እከይ ኣይግድሳን እዩ። ካብታ ብናታን ዝተጠለመትላ መዓልቲ ማዕረ ክንደይ ተቐይራን ትቕየር ኣላን ንሊዛ ገረማ። ብዝያዳ ካብታ ዝና ደልያ ምስ ሰብኡት ደቂሳ ዝተባህለትላ ሰዓት፣ ናብ ኣገባብ ዝሓለወት ርህራሄን ድንጋጸን ዘይረኣያ ሰብ እያ ተቐይራ። ንኣብነት ንግሎባል በየናይ ኣገባብ ከም ዝሓዘቶም ንርኣዮ። ካልእ ሰብ እንተዝኸውን ነይሩ፣ ክሳብ መወዳእታ ምተቓለሶም ነይሩ። ምኽንያቱ ጠንቂ ናይዚ ኩሉ ጸለመ ናታን እዩ። ኣብ ክንድኡ ግን ሽማግለ ናይተን ብሉጻት 10 ሞዴላት ምስ መስከሩላ፣ ድሕሪ ደጊም ናታን ኣይእውደካ ኣይትእውደኒ እያ ኢላቶ። ምናልባት ከምኡ እንተዘይትገብር፣ ኣብቲ ዝነበረ ህልኽ ዕውትቲ ኮይና ኣይምወጸትን። ህልኽና ኣይተወደአን ኢላ መጻኢኣ ካብ ናታን ጠቕሊላ ተዘይተግልሎ ኣብ ኣእምሮ ሰባት ካልእ ስእሊ ምሃበ ነይሩ። ብዙሕ ሰብ ሕጽይቲ ናታን ከም ዝነበረት ኣይረስዖን። ዝተፈላለዩ ርእይቶታት ምተጻሕፉ። እዚ ኩሉ እናበደላ ክትከሶ ዘይመረጸት ነብሳ ምግባር እዩ ኣቢዋን ካልኦት ዝኸፍኡ ርእይቶታትን ምተለጠፉ። ስለዚ ቀጥታውን ተኸታታልን ግጭታት ምስ ናታን ምፍጣር ማለት ነቶም ናብ ባርዕ ክቕየሩ ዘይእገሙ ናይ ኢንተርነት ማሕበረሰብ ዕድል ምሃብ ማለት እዩ። ነዚ ስለ ዝተረድአት እያ እቲ ዝሓሸ መገዲ ዝበለቶ ክትክተል ፈቲና። ብፍሉይ ስም ናታን ከይጠቐሰት ንግሎባል ኣሕቢራ ክትከስስ ዝወሰነት። ከም ውጽኢት ውሳኔኣ ማሕበረሰብ ኢንተርነት ኣክንዲ ኣማ ኮይኖም ነቲ ጠቕሊሉ ካብ ህዝቢ ዝተሰወረ ዝመስል ናታን ብናይ ጽልኢ ርእይቶታት ቀጥቀጥዎ። ምናልባት ነቶም ብመግለጺ ናይ ሽማግለ ብሉጻት 10 ሞዴላት ዕጉባት ዘይነበሩ ወሃብቲ ርእይቶ፣ እዚ ዳሕረዋይ ውሳኔ ኣማ ግን ነቲ ኣይ ኣብቲ ኣብቲ ኮይኑ ዝነበረ ልቦም ጎና ንክኾኑ ደሪኽዎም እዩ። እዚ ኩሉ ዓመታት ምሳኺ ነይረስ ዛጊድ ዝፈልጠኪ ዝነበርኩ ኮይኑ ይስምዓኒ የለን። ሊዛ ተዛረበት። ነዚ ክንዲ ዝኾኑ ለባም ጎንኻ ኣስተውዒለሉ እየ ዘይፈልጥ። ንኣማ በላሕ ሰብ ምዃና ትፈልጣ ነይራ እያ። እንተኾነ ዝያዳ ብልሓ ግርህና እዩ ዝቕድማ ነይሩ። ምስ ናታን ከላ ፈጺማ እያ ትኣምኖ ነይራ። ንውሳኔታቱ ይኹን ተግባራቱ ስለምንታይ ኢላ ሓሲባ ወይ ሓቲታቶ ኣይትፈልጥን እያ። ደሓር ግን ኩሉ ግዜ ሰባት ከምቲ ዝመስልዎ ወይ ዝመስለካ ከም ዘይኮኑ እዩ ተረዲእዋ። ድሕሪ እቲ ዘጋጠማ ቃንዛ ንነገራት ብግርህና ዘይኮነ ብልቦና ክትቀርቦም ከም ዘለካ እያ ተማሂራ። ከምቲ ዝበልክዮ ናይ ኣምበር ዝኾነ ዜና እንተሃበና፣ እንተሓጋጋዝያ ንኽደልዮ ክኸይድ እየ። ሊዛ ቀጸለት። ኣማ ከም ዝተሰማምዐት ርእሳ ነቕኒቓ ኣረጋገጸትላ። ድሕሪ ሊዛ ምኻዳ ንጥዕና ይሕግዝዎ እዮም ዝበለቶም መግቢ ከሻሺና ናብ መደቀሲ ክፍሎም ናብ ኤሪክ ከደት። እትው ምስ በለት ካብ ድቃሱ ተባራቢሩ ገለ ወረቓቕቲ ከንብብ ጸንሓ። ሙቐት ኣካላቱ ረሃጽ ንረሃጽ ስለ ዝገበሮ ዝሕል እንተበሎ ነቲ ክዳን ለይቱ ኣውጺኡ ናብ ኣብ ጥቕኡ ዝነበረ ጣውላ ጉሒፍዎ እዩ። ኣማ ብኣግርሞት ርእሳ እናነቕነቐት፣ መቸም ዕረፍቲ በዓልቲ ለይትኻ ኣይኮነትን፣ ሓቀይ ድየ? ንኣብ ኤች ወርልድ ዘለዉ ስነ ጥበባውያን እየ በብሓደ ክሪኦም ጸኒሐ። ነቲ ወረቐት ኣቐሚጡ ነቲ ዘምጽኣቶ መግቢ ተቐበላ። የቐንየለይ ስለቲ ኩሉ ትንከባኸብኒ። እንታይ ደኣ ሃንደበት ብዛዕባ ኤች ወርልድ ማዕረ ክንዱ ተገዲስካ? ኣማ ሓተተቶ። ኩሉ ግዜ ነዞም ኣብዚ ኢንዳስትሪ ዘለዉ ሰባትን ትካላትን ተገዲሰ እየ ዝፍትሾም። ኩሉ ነገር ክሳብ ኣብ ኢድካ ዘይዓመኩያ ኮይኑ ዝተሰማዓካ ከም ዘይተዕርፍ ይፈልጥ እየ። እንተኾነ ትደክም ኣለኻ። ኣማ ነቲ ኣብ ጥቕኡ ዝነበረ ብዙሑል ማይ ዝተርከሰ ጨርቂ ኣልዒላ ርእሱ ክትደርዘሉ ጀመረት። ከም ግምተይ እንተኾይኑ፣ ነቶም ኣቐዲሞም ውዕላቶም ዘፍረስዎ እሞ ንኸሐድስዎ ዝጸሓፉልኪ ትካላት ነጺግክዮም ኢኺ። ኤሪክ ተዛረበ። ምኽንያቱ ደረጃኺ ብሓንሳብ እዩ ክብ ኢሉ ዘሎ። ደጊምኪ ምስአን ውዕል ምእታው ማለት ደረጃኺ ምውራድ እዩ ክኾነኪ። ደረጃኺ ኤች ወርልድ ካብ ኮኑ ኣቐዲመ ንሓለዋ ሓሊፈ ክጸንሕ ኣለኒ። እዚ ኸኣ ምስ ድኻመይ ዘተሓሕዝ የብሉን። በንጻሩ ምስ ዘይገብሮ እዩ ጸቕጡ ክኸፍኣኒ። ብዘይካኺ ከምዚ ገይረ ግዜይን ጉልበተይን ዝህቦ ሰብ ኮነ ስራሕ የብለይን። ኣማ ብዘረብኡ ብልባ ተተንከፈት። ከም ኩሉ ግዜዩ ቅድሚ ልሳና ንውሽጢ ኣንቢቡ ሓሓሊፉ ዝጸንሓ። ኣእዳዋ ኪንዮ ጉስሙ ብድሕሪ ክሳዱ ኣሕሊፋ ነቲ ክዳን ዘይነበሮ ኣፍልቡ ሰዓመቶ። ቅድሚ ዝኾነ ሓደ ስጉምቲ ሰጒምካ እናጸናሕካ ኢኻ ኣካየዲ ስራሕ ናይ ኮላይዶስኮፕ ክትከውን በቒዕካ። ሓውሲ ብሕሹኽታ ተዛረበቶ። ይመስለኒ። ኩሉ ግዜ እዩ ከምኡ ጉዕዞይ። ሕጂ ግን ዝያዳ እዚ ዘለኽዎ ከተርህጽኒ ምስ ትደሊ፣ ብኻልእ ኣገባብ እንተተርህጽኒ ምሓሸኒ። ኣቐዲሙ ኣካሉ ብሙቐት ረሲኑ እዩ ጸኒሑ። ኣማ ኣብ ሰለፉ ኮፍ ኢላ ምስ ለገበቶ ግን ረስኑ ቃልቃል ክብል ጀመረ። ወላ እኮ ስምዒቱ ንቕርበቶም ኪኖ እዚ ዘለዎ ንኸሕልፎ ይደፋፍኣዮ፣ ሕልንኡ ስዒርዎ፣ ብሕማሙ ንኸይልብዳ ቀስ ገይሩ ካብ ሰለፉ ኣተስኣ። ንኽዝሕለኒ ነብሰይ ክሕጸብ እየ። ኣማ ብደዋ ብምልክት ሕቶ ዝመስል ኣጠማምታ ጠመተቶ። ንኸይትሓምኒ ስለ ዝሰጋእኩ እየ። ሃንደበት ክምስ ኢላ ናብ ዓራቶም ደፊኣ ኣደቀሰቶ። እንተ ሓሚመ ይሕመም፣ በቲ ዝበደህ መስመር ሓደ ኮይና ንጓዓዝ ማለት እዩ። ገጽ ኤሪክ ብሰንኪ ኩነታት ጥዕንኡ ሓጎስ ኣይተራእዮን። ናብ ኣዒንቱ ኣተኲሩ ዝጠመተ ግን ስምዒቱ ብግልጺ እዩ ዝንበብ ነይሩ። ናብቲ ዘብህጎ ዓለም ኣማ ብኢዱ ወጢጣ ትወስዶ ዘላ ኮይኑ እዩ ተሰሚዕዎ። ሓደ ሓደ ግዜ ካብ ምሕማም ጽቡቕ ዘይሰኣን ኮይኑ ተሰምዖ። ናይ ብሓቂ እየ ዕድለኛ። እታ መኻፍልቲ ህይወተይ ብኣእምሮኣውን ኣካላውን መማቕልተይ ብምዃና። መጻምድቲ ብፍቕሪ ሸሸይ እናበሉ፣ ኣምበር ግን ካብታ ንእሽቶ ዝተኻረየታ ገዛ ተቢዓ ንደገ ክትወጽእ ኣይከኣለትን። ወላ እኮ ነቲ ውሳኔ ሓሲባን መዲባን ትውዓሎ፣ ዘይከም ትጽቢታ፣ እታ ልዕሊ ኩሎም በዚ ጉዳይ ዝተሃሰየት ግን ነብሳ እያ። ነቲ ናይቲ መዓልቲ ዜና ምስ ረኣየቶ መሊሳ ተጎድአት። እቲ ዝፈጠረቶ ዜና መዓልታዊ ከም ቀለብ ናይ ሜድያታት ኮይኑ እዩ ዝቕጽል ዘሎ። ስማ እቲ ዝተመረረ ኾነ። በቲ ካልእ ኣማ ወላ እውን ንማለቱ ትኹን ክንድታ ዝነኣሰት ደጊማ ከይተላሕጸጸት ካብቲ ጸለመ ኣምሊጣ። ወላ ሕጂ ተጸዊጋ ምስ ውሽጣ ተዛረበት። ከመይ ኢሉ እዩ ሕጂ ኸ ኮይኑላ? ሊዛ ሞባይላ ኣልዒላ ደወለት። ኣማ፣ ኣብ ናይ ጋሪ ገዛ ኣለኹ። እንተኾነ ኣብ ገዛ ኣይጸናሕንን። ምናልባት ምስ ኣምበር እዩ ዝህሉ። እቲ ዘገርም ጓሉ ብጣዕሚ ዝሓመመት እያ ትመስል። ወላ እኮ ትሕመም ኣዲኣ ግን ጠቕሊላ እያ ዘይትግደሰላ ዘላ። ብኽያታ ከይገደሳ ትም ኢላ ቪድዮ ጌም ትጻወት ኣላ። ብጣዕሚ ድያ ሓሚማ? ኣማ ሻቑለት ተራእያ። ዛሕሊ ዝወሰደት እያ ትመስል። ካብ ዝመጽእ ብኽያት ኣይቋረጸትን። ብዘይ ብኡ ረስኒ ዘለዋ እያ ትመስል። ሊዛ ትዕዝብታ ገለጸትላ። ብጣዕሚ እየ ተሻቒለ ዘለኹ። እዛ ቆልዓ ብሸለልነቶም ገለ ከይትኸውን። ማዕረ ክንዱ እንተኾይኑ ሕክምና ክትከይድ ኣለዋ ማለት እዩ። ናብ 911 እባ ደውሊ። እንደገና ጋሪ ገንዘብ ዘለዎ ኣይመስለንን። ኢንሹራንስ ንመሐከሚ ጓሉ ዝኸውን ብመሰረት ስምምዖም ምስ ከፈለሉ ነቲ ዝተረፈ ዝኸውን ገንዘብ ሃብዮ ኢኺ። ሊዛ መታን ህጹጽ ረድኤት ክትረክብ ቀልጢፋ ኣምቡላንስ ከም ትመጽእ ገበረት። ድሕሪ ናብ ሆስፒታል ምድዋላ ኣይጸንሐትን፣ ናብ ጋሪ እውን ደወለት። እንተኾነ ኣይተቐበላን። ህጻን ኣብ ሆስፒታል በጺሓ ቀዳማይ ረድኤት እናተገበረላ ኣዲኣ ቪድዮ ጌም ምጽዋት ኣይቋረጸቶን። ናይዛ ቆልዓ ረስኒ ብጣዕሚ እዩ ላዕሊ ከይዱ ዘሎ። እቲ ዶክተር ነታ ህጻን እናመርመራ ተዛረበ። ስለዚ ረስና ንኽቕንስ ሓገዝ ክንገብረላ ኢና። ኣዲኣ ዲኺ? ሊዛ ክትምልስ ኣፋ ኣብ ምኽፋታ፣ ጋሪ ዘብዘብ እናበለ ናብቲ ናይ ቀዳማይ ረድኤት ዝወሃበሉ ክፍሊ ኣተወን ነቲ ዶክተር ተጨኒቑ ጠመቶን። ዶክተር፣ ጓለይ ደሓን ድያ? ብጣዕሚ ረስኒ ኣለዋ። ድሕሪ ረስና ምቕናሱ ግን ክሕሻ እዩ። ኣብ ሰዓቱ ሓገዝ ብምርካባ ዕድለኛ እያ። ጋሪ ሩፍታ ተሰምዖ። እንተኾነ ናብ ከባቢኡ ምስ ጠመተ ነታ ከይረኣያ ዝጸንሐ ሊዛ ረኣያ። እንታይ ክትገብሪ መጺኺ? እንታይ ትገብሪ ኣለኺ? ነገራት ድንግርግር ኢሎሞ ሃንደበት ተቖጥዐ። እቲ ድሕሪ ዜና ጓሉ ምስምዑ ክሃድእ ጀሚሩ ዝነበረ ሻቕሎቱ ብሕርቃን ተተክአ። ኣምበር ኣበይ ከም ዘላ ክትፈልጣ ዲኽን ደሊኽን? ከይደኸምክን ከለኽን ተስፋ ቁረጻ። ዝገበርክን ተገበርክን ኣይክትረኽባን ኢኽን። ሊዛ ንሕቶኡ ኣይተገደሰትሉን። ካብ ቦርስኣ ገንዘብ ኣውጺኣ ሃበቶ። ኣማ ንጓልካ ሕክምና ንኽወስዳ ልኢኻትኒ። ኣብ ርእሲኡ፣ እቲ ካብ ኢንሹራንስ ወጻኢ ካብ ጁባኻ ትኸፍሎ ንኽኸፍለልካን ሓቢራትኒ ኣላ። ሓደ ነገር ግን ዘተሓሳስበኒ ኣሎ ጋሪ። ንኣምበር ኩሉ ትኽእሎ ኢኻ ትገብረላ። ንሳኸ ተገዲሳ ብዛዕባ ውልቃዊ ህይወትካን ስድራኻን ጉዳያትካን ሓቲታትካ ትፈልጥ ድያ? ምእንታኻ ክትብል ወላ እታ ዝነኣሰት ክትገብረልካ ትጽበያ ዲኻ? ጋሪ ናብቲ ኣብ ኢዱ ዝነበረ ገንዘብ ጠመተ። ድሕሪ ቃላት ሊዛ ምስምዑ ሕርቃኑ ንእለቱ ሃፈፈ። ኣምበር ደኣ ወላ ኣብዚ ወዲቓትሉ ዘላ ግዜ ብዛዕባ ምቾት ጥራሕ እያ ክትሓስብ ትደሊ። ብውሽጡ ንዘረባ ሊዛ መደምደምታ ገበረሉ። ኣይኮነን ዶ መሐከሚኣ ክትሕግዘኒ፣ ብዛዕባ ጓለይ ንኸተማኽረኒ ዘይሕሰብ እዩ። የቐንየለይ፣ ንጓለይ ከተድሕና ብምጉያይክን ብልበይ እየ ዘመስግነክን። እንታይ ኢሉ ከም ዝቕጽል ጠፊእዎ ንኻልኢታት ዘረባ ኣቋረጸ። ሓንትን ናይ መወዳእታን ምስ ኣምበር ንኽትራኸባ ክሕግዘክን እየ። ድሕሪኡ ግን በጃኽን ደጊምክን ንኸራኽበክን ከይትሓታኒ። ሊዛ ኣተኲራ ጠመተቶን ኣመነቶን። ወላ እኮ እቲ እሙን ሰብ ናይ ኣምበር እምበር ቅድሚ ስድርኡ ግን ኣይሰርዓን እዩ። ሊዛ ካብ ሆስፒታል ከይወጸት ናብ ኣማ ደዊላ እታ ህጻን ደሓን ምዃናን ጋሪ ንኽሕግዘን ፍቓደኛ ምዃኑን ኣበሰረታን። ጋሪ ደዊሉ ሓደ ኣካያዲ ስራሕ ናይ ሓንቲ መጽሔት ምስላ ኣብ ቀዳማይ ገጽ መጽሔት ንኽህሉ ድላያ ምዃኑ ከም ዝነግሮ ገሊጹላ። ብታሕጓስ ክሳብ ክትጽለል እያ ድልያ። ምሸት ሰዓት 7 ኣብ ግሎሪ ሆቴል ተራኺቦም ብዛዕባ ውዕል ንኽዝተዩ ቆጸራ ከም ዝሓዘላ ነጊርዋ ኣሎ። ሊዛ፣ ተካል መዓልቲ ኢኺ ውዒልኪ። ኣማ መለሰት። ሸቐልቀል ዝበዝሖ መዓልቲ ከም ዝወዓለት ተረድአትላ። ደሓን እየ። ሊዛ መለሰት። እንቋዕ ጥራሕ እታ ህጻን ደሓን ኮነት። ሕጂ ግን ጉዳይ ኣምበር ኣብ ናይ መወዳእታ ምዕራፍ ምብጻሕ እዩ። ክቡራት ተኸታተልቲ መደብና፣ ሳብስክራይብ፣ ላይክ፣ ሼር፣ ኮመንት ብምግባር ከተተባብዑና ከዘክረኩም እፈቱ። ክቡራት ተኸታተልቲ፣ ስለ ምክትታልኩም ኣዝየ እንዳመስገንኩ፣ ኣብ ዝቕጽል ክፋል የራኽበና። ሰላም ወሰናይ።